عزوز سلامتنا تقبلوا أبز تفعلوا يكون عت عالم تركبوا كورات كورانن نلوم استدلوا حدشتن أواناون زيناتكم تلو مدحزنا لكم قريبنا لنا كسامو داتها تكاتتلنا بخبرنا عدمكم موديل سنة هابتا باود دروي زريت عالم بدرجة عالم قدامي تخوينا تمرح لها أبزوا نزي أبز كاير زلو الدر وزارة عالم وكيلة إرترا موديل سنة هابتا بدرجة عالم ببزع حزبا ودمص قدامي درجة بمحاس تمرح لها سنة كساب حجي بورتع دقا في حزب بمركب على شوعات متشح دمص مزقبات ركب هذه بسمرات إرتراوان زمت زلو عوض نملا عالم بفلاي دمان أفريكا زقر من زنعا غحن كوين يركب لهم يخون بارت وددر قنا بورتع بدو هيت بيش لزلو عين زان زبل متن كاتا خاب استفالا لي وقنات يقرب له بفلاي العلى 340 مليون حزب زلو انا جريع بتي إرتراوان زري وزلو حيا الحادنا تقريمهم نويزارتهم نمعواتر أباري بميركو بمسرت زوج حبريتا وزارتنا جريا أبحث سرقزي كاب دحري تبقيسا 300 شح دمص بموسى تخاتتا للسنيت كوينات ركب اتوحد كتر زلو حزب إرترا بسمراتو غيرون وزارتو سماي صغيل وامهلاو نبزحات زقرم قداي كوينالو إذا جميرنا يزلنا حيالنا يدمص وفري سنيت هابتا بدرجة حاليا خطعوت كل إرتراوي أو وشتن وصعن زلو حجون شاما بمال دمص نغهب صاوعيتي غربالو سودان مسير تراس تبصح نقداو زملكت سممع ملء بملء صريغاتو لعلواي كوميتي مقوطصار نقداو ملوات سودان انقربابت هاجراتن نتي امونغ ኤርትራን ሱዳንን ኣብ ነጻ ዘዋታት ዝካየድ ፕሮቶኮል ንግድን ኢንዱስትሪያውን ምትሕብባር ዝምልከት ረቂቕ ስምምዕ ጽሪቓ እዚ ኮይኑ ዘሎ ድማ ጸብጻባት ናይቲ ስምምዕ ከምኡ እውን ድማ ፕሮቶኮላት ምትሕብባር ንምግንጋም ዝተዋሃቦም ንኡሳት ሽማግለታት ሚኒስተር ኢንዱስትሪ ንግዲ መሐሰን ዓሊ ያዕቆብ ዝምራሕ ኮሚቴ በተሳትፎ ሁሉም ዝምልከቶም አባላት አኺባ ድሕር ምክያዱ እዩ ሚኒስተር ኢንዱስትሪ ንግዲ ሱዳን መሐሰን ዓሊ ያዕቆብ ዕላማት ስምምዓት መጠን ምልውዋጥ ንግዳዊ ምትሕብባርን ኢንዱስትሪ ንምዕባይ ወሓዘ ቁሕትን ምምሕያሽን ንግዲ ትራንዚት ምውሳኽ ኣብ ነጻ ዘዋታት ወፍሪ ምድጋፍ ምዃኑ ረጋጊጹ እዚ ተወሲዱ ዘሎ ስጉምቲ ኣብ ውሽጢ መንግስቲ ሱዳን ንወፍሪ ምክፍፋል ቁጠባዊ ውህደት ምዕባይ ምስ ጎረባብቲ ሃገራት استراتيجيكاو زمدناتات نمهناتن أم منقصقاس سدد أتاون عنقفاتن زخونة بدوهتات نمئلاي زقبر زلو تعارض التقاليل كم زخونن أب هاقراو قطوات هاقر دما سلوا خمز حدرن اندسترياو نقدثات تحت قرصن معواي زعلم مخانو انترقاقيتو أب كل مدرغات تقواراو نتتسممع مساو فورتي كمون دما مسؤول كنقادة موهر كم زدلن راي نقادة ونا أب قمت كأتو خمزة لومن اتسممع وقعو مفررا من مصداغن أسرار حمك لطافن تقوارن معواتن دما اتزدل علاماتات نمرقاقات أقداسنت كم زلو اتا منستر ممرح كم زهابة تقليتو أبدو السودان بعتقات استفزم متكعت خلت أبالات عقاب سلام سراوت إثيوبيا 5 قتلوا ودب حبرات هاجرات فليتو اتينتم وتادرات علامة 5 تجبر زمنلو متكعتي قالت 3 عقاب سلام حويس شوعات سبات كم زغسلو تحبيرو اتي أبدو إثيوبيا أكل تلوخو ودب حبرات هاجرات زنور وتادرات إثيوبيا استقتلوا متكعتي اتم حايلتات عقاب سلام أب جزء جون قالنا بزركب باجت استباها كبابي قعزو أبزنا برلو بإسران 4 نحاس 2026 استفزمي زي موفري أكل نايتي أب تخباب زلت أجم تطان مفتاح زقبر تعرى مخانو وكيل ودو حبرات هاجرات تيفن دوجارك تمالي أب زهابو غازيطا ومجلس حبيرون يريو زي تفلت عطغات متكعت بزحوم زبلت وهاب غال اتمتكعت نتم عقاب سلام على ما زقبر 5 مسلو وانتقيسو كل تابالاتكم وتنكلو خالد شوعات دما غوسيلهم اتم استقتلوا دما خلت إثيوبياوان ينكبلن تصيرو كمونغون قد أزور دم 3 عقاب سلام غنا زي قنتهم يتقلصن اتم استرفو قديات غنا أبالات بوليس دو سودان كل تسيفيلاوان مخانو تفليتلو وانا تعافي ودو حبرات هاقرات أنتونيو غوتيريز ون نتمت كعتهم زغونا نوات وهاو غالقليتو اتوانا تعافي نبيت السبن فتوتن اتم استقتلو أبالات كمون هزب منقستن إثيوبيا عميق حزون خقلتن كلو نقولهم استقودون كل تفحوية تمنيلو تلوخو ودو حبرات هاقرات أبدو سودان أبزهاو فولي مقلسي نتناي دبيا متكعتي بترغوني نولو أبتخباب ستان محلاون نتذكر قبر مالسي دقفن مقوار قلتوف من الله زهب حيلي كم زوافره ونسيب حبيرو أبدو السودان فلي توكل وانا صحف ودو حبرات هاقرات حلفت عقاب سلامن أني تاكيك جيبه 5 بلتو قتال متكعتي عبل على دو السودان سلام نمصاز صرح عقاب سلام ودو حبرات هاقرات فتسم تقبلنا يولن كبل كونينا تلا نابدردر زغرو بوليتيكاو مسرح زوع البهراء وربحات قراي كم زي لا أتأماني لسفر رقاقيزهم
ውሽጢ ትግራይ ዝኾነ ይኹን ሓይልን ላዕላውነት ትግራይ ዋጋ ዕዳጋ ንምቕራብ ስልጣንን ሓላፍነትን ከም ዘይብሉ ምክትል ፕሬዚደንት ትግራይ ኣቶ ኣማኑኤል ኣሰፋ ገሊፆም። እቲ ኣማኑኤል ነዚ ዝገለጽዎ አንዳርጋቸው ጽጌ ህወሓት ንፋኖ መማእኸሊ ልኡኽ ላዕላዊ ግዛኣት ትግራይ ከም ዘየሓትት ንመንግስቲ ኤርትራ ቃልኣት እዩ ብምባል ንዝፈነዎ ናይ ሓሶት ክሲ መሰረት ብምግባር ኣብ ማሕበራዊ ሚድያ ኣብ ፌስቡክ ኣብ ዝዘርግሖ ጽሑፍ እዩ። ብተወሳኺ ስርዓት ብልጽግና ገንዘብ መዲቡ ነቲ ብህዝባዊ ሓይልታት ዝተፈጠረ ምሕዝነትን ምፍራስ ደለልቲ ይቖጽር ከም ዘሎን እዚ ክስ እውን ናይ ፖለቲካ ሽርሒ ውፅኢት ምዃኑ ኣቃሊዖም። እቲ ምስ ካልኦት ሓይልታት ዝግበር ምሕዝነት ብልመና ዝፍጸም ዘይኮነስ ሓደጋ ህላወና ዘንጸላሉ ሓይልታት ብሓባር ዝቃለሱሉን ሓበራዊ ህልውና ንምድሓን ኣብ ግልጽነት ዝተደረኸ ምዃኑ ዘብርህኡ እቶም ምክትል ፕሬዚደንት ህወሓት መንግስቲ ኤርትራ ይኹን ብኻሊእ መንገዲ ንዝኾነ ሓይሊ ዝለኣኽ መማእኸሊ ኾነ ዝኣተወ ቃል ከምዘየለ ንፂሮም። ኣብዚ ሰሙን አንዳርጋቸው ጽጌን መሰላቱን ቆርበት በጊዕ ተኸዲኖም ኣብ መንጎ ተሓባበርቲ ሓይልታትን ህዝብታትን ጥርጣረ ብምዝራእ ነቲ ቃልሲ ንምፍሻል ይሰርሑ ከም ዘለዉ ዝሓበሩ ኣቶ ኣማኑኤል እቲ ሓበራዊ ቃልሲ ብከምዚኦም ዓይነት ሽርሕታት ከም ዘይዕንቀፈ ኣስሚሮምሉ። ኣብዚ እዋን እዚ ዲፕሎማስያውን ጸጥታውን ዝምድና ካይሮን ኣስመራን ኣብ ጸጥታ ቀይሕ ባሕርን ምዕቃብ ላዕላውነት ሃገራት ቀርኒ ኣፍሪካን ብዘለዎን ረብሓ ተደሪኹ ናብ ሓድሽ ስትራቴጂካዊ ኪዳን ይሰጋገር ኣሎ። እዚ ምቅርራብ ብሃንደበት ዝመፀ ዘይኮነስ ብሰንኪቲ ኢትዮጵያ ንምርካብ ኣፍ ደገ ባሕሪ ምስ ሶማሌላንድ ዝኸተመቶ ስምምዕን ኣብ ጉዳይ ግድብ ህዳሴ ዘሎ ዘይምርድዳእን ዝተደፋፍአ ኮይኑ ክልተን ሃገራት ነቲ ስጉምትን ላዕላውነትን ዝጥሕስን ጸጥታ ቀይሕ ባሕሪ ኣብ ሓደጋ ዘውድቕ ክብላ ብሓባር ይቃወሙ ኣለዋ። ነዚ ስዒቦ መራሒ ሓላፍነት ጸጥታን ክልተን ሃገራት ብተደጋጋሚ ርክባት ብምክያድ ወታደራውን ጸጥታውን ምትሕብባሮም ይዕብዩ ኣለዉ። እዚ ዝምድና እዚ ንሶማልያ እውን ዘጠቓለል ዘይወግዓዊ ስሉሳዊ ኪዳን ዝፈጠረ ክኸውን ከሎ ኤርትራውያን ሓይልታት ጸጥታ ሶማልያን ክተስልጥን ግብፂ ድማ ወታደራዊ ስምምዕ ብምኽታም ኣፅዋርን ኣማኸርትን ናብ መቓዲሾ ክትሰድድ ጸኒሓ እያ። እዚ ናደልደለ ዝመጽእ ዘሎ ርክብ ነቲ ኢትዮጵያ ኣብ ዞባ ቀርኒ ኣፍሪካ ዝነበራ ጽልዋ ብምብዳህ ንሳልሳይ ወገን ብምግላልን ሓድሽ ናይ ሓይሊ ሚዛን ይፈጥር ከም ዘሎን ግብፂ ኣብ ደቡባዊ ጫፍ ቀይሕ ባሕሪ ብርቱዕ ጽልዋ ንክህልዋ ክትፅዕርን ከላ ኤርትራ ድማ ዞባዊ ፖለቲካዊ ኣገዳስነት ብምዕባይ ላዕላውነታን ድሕንነታን ንምውሓዝ ትሰርሕ ከም ዘላ ፖለቲካውያን ተንተንቲ ይገልጹ። ጉጅለ ሓይልታት ቅልጡፍ ደገፍ ሱዳን RSF ኣባላትን ኣዘዝቱን ሜድኡን ብበዝሒ ኢዶም ብምሃብ ካብ ጉጅለኦም ብምውፃእን ኣብዚ እዋን ከቢድ ጸቕጥታት የጋጥሞም ምህላው ተገሊጹ። ወታደራዊ ስለያ ሱዳን ነቶም ካብቲ ምልሻ ወፂኦም ኢዶም ክህቡ ዝደልዩ ኣባላት ዝኸውን ናይ ኢድ ምሃብ መስመራት ከም ዝኸፍት ዝሓበረ ኮይኑ እቲ ምልሻ ካብዚ ኩነታት ንምድሓን ህፁፅ ፈተነታት የካይዱ ከም ዘለዉ ጸብጻባት ይሕብሩ። እዚ ኩነታት ተፈጢሩ ዘሎ ሓይልታት ሼክ ሙሳ ሂላልን ብርጋዴር ጀነራል አልኑር አልቁባን ኣብ ግንባር ኮርዶፈን ኣብ ወታደራዊ ስርሒታት ኣብ ዝሳተፍሉ ዘለዉ እዋን እዩ። ተወሳኺቶም ኢዶም ዝህቡ ዘለዉ ሓደሽቲ ኣባላት ኣብ ስሩዕ ሰራዊት ሱዳን ንምውሃሃድ ናይ ስልጠና ምሕዋይን መደባትን ይወሃቦም ከም ዘሎ ተፈሊጡ ኣሎ። ወታደራዊ ክኢላታት ብዛዕባ ዝምዕባለታት ኣብ ዝህብዎ ትንተና እዚ ማዕበል ምውፃእን ኢድ ምሃብን ንሓይልታት ቅልጡፍ ደገፍ ብቁፅራዊ ክሳራ ጥራሕ ዝተደረተ ዘይኮነስ ብስርሒታውን ሞራላውን መድያት እውን ቤት ሰዕብን የውርደሉ ከም ዘሎ የመላኽት። ብፍላይ ድማ ሓያሎ ኣባላት ኣዘዝቲ ሜዳ ናይቲ ጉጅለ ኢዶም ሂቦም ናብ ዕጡቃት ሓይልታት ሰራዊት ሱዳን ክጽምበሩ ምምራጾም ንስርሒታዊ ዓቕምን ሞራልን እቲ ምልሻ ብከቢድ ዝሃረመ ምዃኑ እዮም እቶም ክኢላታት ኣስሚሮምሉ። ጀርመን ውፅኢት ምርመራ ፈተነ መጥቃዕቲ መዕርፎ ነፈርቲ ኣብ ቀረባ እዋን ዕላው ክትገብር እያ። ጀርመን ኣብ መዕርፎ ነፈርቲ ላይፕዚግ ሃሊ ዝተፈጸመ ፈተነ መጥቃዕቲ ምርመራ ወድያነት መጥቃዕቲ ዝፈጸመ ኣካል ብወግዒ ክትሕብር ምዃና ቻንስሊክ ፍሬድሪክ መርዝ ከም ዘፍለጦ ሎሚ 25 ነሓሰ ዝወፀ ጸብጻባት አልጀዚራ ይሕብር። እቲ ፈተነ መጥቃዕቲ ኣብ መጀመርታ ወርሒ ነሓሰ 2026 ኣብ መዕርፎ ነፈርቲ ላይፕዚግ ሃሊ ተኻይዱ። እዚ መዕርፎ ነፈርቲ ንሰራዊት ኔቶን ንትካል ኣየር ዩክሬንን ከቢድ ወታደራዊ ዝኾነ መጓዓዝያታት ዘገልግል ስትራቴጂካዊ ማእኸል ምዃኑ ዝፍለጥ። ትካል ስርናይ ኣሜሪካን ጀርመንን እዚ ፈተነ ብሩስያ ዝተወደበ ክኸውን ይኽእል እዩ ዝብል ጥርጣረ ከም ዘለዎም ጸብጻባት ይሕብሩ። ሩስያ ብወገና ኣብቲ ፍጻመ ኢድ ከም ዘይብላ ብምግላጽ እቲ ፍጻመ ንሞስኮ ንምኽሳስ ዝተዓለመ እዩ ብምባል ነቲ ክሲ ነጺጋት ዘላ። መንግስቲ ጀርመን ንውፅኢት ምርመራን ብድሕሪ እዚ መጥቃዕቲ ዘለዉ ኣካላት ኣብ ቀረባ እዋን ብወግዒ ከም ዝሕብር ቻንስለር መርዝ ኣረጋጊጹ።
ቤት ፍርዲ ሶርያ ኣብ ዘመነ ፕሬዚደንት በሽር አልአሳድ ዝለዓለ ሃይማኖታዊ መራሒ ዓብይ ሙፍቲ ንዝነበረ ወዲ 77 ዓመት ኣሕመድ ባድረዲን ሁሴን ብማእሰርቲ ሕልፈት ከም ዝፈረዶ ማዕኸን ዜና ቢቢሲ ሓቢሩ። እቲ ካብ 2005 ክሳብ 2021 ዓብይ ሙፍታሕ ዝነበረ ዕሉል ደጋፊ ኣሳድ ዝኾነ ኣብ እዋን ኩናት ሕድሕድ ሶርያ ኣብ ቅትለት ብምትሕብባር ሃይማኖታዊ ግጭት ብምልዓዓልን ከምኡውን ሃይማኖታዊ ስልጣኑ ብዘይ ኣግባብ ብምጥቃም ኣብ ዝብሉ ከበድቲ ወገናት ብምውስኡ እዩ ዝፍሪ ተዋሂብዎ ዘሎ። ብተወሳኺ ኩሉ ንብረት ክውረስ እቲ ቤት ፍሪ ትእዛዝ ሕሊፉ ኣሎ። ብነቐፍቲ ሙፍቲ በርሚል ቦምብ ዝብል ሳጓ ዝተዋህቦ እዚ ሃይማኖታዊ መራሒ ነበር ኣብ መጋቢት 2025 ካብ ሃገር ክሃድም እንከሎ ኣብ ሃገራዊ መዕርፎ ነፈርቲ ደማስቆ ድሕሪ ምትሓዙ ኣብ ሰነ 2026 መስርሕ ፍርዲ ጀሚሩ። ኣኽበርቲ ሕጊ ናይ ሞት ፍርዲ ክወሃቦ እኳ እንተሓተቱ ኣብ መወዳእታ ግና ቤት ፍርዲ ናይ ዕድመ ልክዕ ማእሰርቲ ከም ዝፈረዶ እቲ ጸብጻብ ብተወሳኺ የርድእ።